ንሱ ወረመኒ ንሱ መኒ ንሱ ወረመኒ ንሱ አጣመኒ ንሱ ጀጋን ውሂቱ ዘውስ ወረመኒ ንሱ ታሪኸይ ሐይቁ ዘኾምስ ንደመር ዝብለኒ ውግዳለይ ገረስ ህዝበይ በታቲኑ ምስጓኖ ትዝስእስ ሰላም ካብ ቀረባን ርሑቕን ንመደባት ኣለና ህሌና ቲቪ ተከታተሉ ዘለኹም ዝኸበርክንን ዝኸበርኩምን ኤርትራውያን ፈተውትን ካብዚ ካብ ሃገረ ካናዳ ከተማ ቶሮንቶ ዝርከብ ስቱድዮና ምስ ኩላቶም መሳርሕተይ ዝኸበረ ሰላምታና ይብፃሕኩም። ሎሚ ዕለተ ሰንበት እዩ፣ ዕለት 8 ወር 11 2020 ዓመተ ምህረት። ነዚ ዕለት እዚ ኣይንኽእሎን'ዶ ኢልክናና ኣብቲ ጉዳይና ወይ ኣይንኽእሎን'ዶ ኢልክናና ኣብቲ ውራይና ዝበሃል ኣርእስቲ ሒዘልኩም መፅእ ኣለኹ። እዚ ከዓ ብፖለቲካዊ መኹባዕቲ ፀሚቕና ክንቕርቦ ከለና ክልቲኣቶም እዞም ናይ ኩናት ህምጡያት ወሊዐሞ ዘለዉ ሓዊ ነዚ ተጀሚሩ ዘሎ ኣካይድኡ ከመይ ይኸይድ ከም ዘሎን ኩነታት ኣብ ኤርትራን ኣብ ትግራይን ከምኡውን ኣብ ኢትዮጵያ ዘሎ መዓልታዊ ብዝረአ ዘሎ ምዕባልን ለውጥታትን ኣብዚ ሕጂ በፂሖሞ ዘለዉ ልክዕ ኣብ ሓደ ደውታ ከይጀመሩ ኣብ ሓደ ደውታ በፂሖም ከም ዘለዉ ክንዕዘብ ክኢልና ኣለና። እቲ ቅድሚ ቀረባ ግዜ ዝዓጠቕዎ ስረ ዘለቕለቕ ኢልዎም ስሪኦም ተፈትሑ ከም ዘለውን ንሪኦ ኣለና። ኩናት ቀሊል ኣይኮነን፣ ብሓዊ ፀወታ ቀሊል ኣይኮነን ኣይኮኑን ዶ ብዛዕባ ኩናት ክትእውጅ ንናይ ሰላም ኣዋጅ ክትእውጅ እውን ክንደይ ጥንቃቐ ዘድልየ ጉዳይ እዩ። ስለዚ እዚ ጀሚሮሞ ዘለዉ ኩናት ከምቲ ብተደጋጋሚ ንገልፆ ዘለና ኣብ መወዳእታ መጥፊኢ ናቶም ናይ ክልቲኦም መጥፊኢ ክኸውን ከም ዝኽእል ዘለና ፖለቲካዊ ገምጋም ከነቕርብ ፀኒሕና ኢና። ምክንያቱ እዚ ኣንጻር ህዝብታት ተኣውጅ ዘሎ ኩናት ናይ ክልተ ሰባት ድሌት ዳኣ እምበር ናይ ድሌታት ናይ ህዝቢ ኤርትራን ናይ ህዝቢ ትግራይን ከምኡውን ድሌት ናይ ህዝቢ ኢትዮጵያን ኣይኮነን። ምክንያቱ ኣብ ኩናት ክሳራ እምበር መክሰብ የለን። ከምኡ ስለ ዝኾነ እዚ ኣብ ትግራይ ተወሊዑ ዘሎ ኩናት ኣብ መንጎ ትግራይን ኣብ መንጎ ማእከላይ መንግስቲ ኢትዮጵያን ደው ዝብል ኣይኮነን። እቲ ኩናት ኣብ ማእከል ትግራይ ጀሚሩ ንወገን ምዕራብ ናይ ትግራይ ከቢድ ኩናት ይካየድ ከም ዘሎ ካብ ዝተፈላለየ ምንጭታት ክንረኽቦ ፀናሕና ሓበሬታ ናባኹም ከነብሎ ፀኒሕና። ከምኡ ውን ኣብ ሶሻል ሚድያ ተዘርጊሑ ዘሎ ብዝተፈላለየ መንገዲ ከባቢ ሑመራ፣ ዳንሻ፣ ዋልቃይት፣ ዓብድራፊዕ እዚ ኩሉ ከባቢ ምዕራብ ናይ ትግራይ ነቲ መስመር ናይ ትግራይን ናይ ሱዳንን ንምዕፃብ ወይ ንምብታኽ ዝግበር ዘሎ ሓያል እስትራቴጂካዊ ኩናት ምዃኑ እዚ ከዓ ናይ ጎረሮ ሕቶ እዩ። ናይ ጎረሮ ሕቶ እዚ ንህዝቢ ትግራይ ናይ ምህላውን ዘይምህላውን ጉዳይ ስለ ዝኾነ ኣብዚ ግንባር እዚ ዝካየድ ኩናት እቲ ናይ መጀመርታን ናይ መወዳእታን ናይዚ ሕጂ ተኸፊቱ ዘሎ ናይ ጥፍኣት መጋርያ ክኸውን ከም ዝኽእል ዘለና ገምጋም ክንገልፅ ንኽእል። ስለዚ ከምዚ ኣብዚ ቀረባ ክንሪኦ ፅንሓና እቲ ኩናት እናተላብዐ ይኸይድ ኣሎ። ደብዳብ ናይ ነፈርቲ መቐለ ከም ዝተኸየደ ሰሚዕና። እቲ ደብዳብ እውን ክቕፅል ምዃኑ ባዕሉ ቀዳማይ ሚኒስትር ናይ ኢትዮጵያ ገሊፅዎ ኣሎ። ህዝቢ ካብ ከተማ ክእለ ከም ዘለዎ እቲ ደብዳብ ንመራሕቲ ወያነ ንምርካብ ኣብ ከተማታት ደብዳብ ክካየድ ምዃኑ ዝብል ሓደ ዘይብሱል መራሒ ከምዚ ኢሉ ክእውጅ ንመጀመርያ ግዜና ንሰምዕ ዘለና። ስለዚ ኣይንኽእሎን'ዶ ኢልክናና እቲ ጉዳይና ወይ ኣይንኽእሎን'ዶ ኢልክናና ኣብቲ ውራይና ዝበሃል ዘሎ ውራይ ገይሮም ኣለው። ይኽእልዎ ድዮም ዚ ውራይ ኣይክእልዎን? ነዊሕ ግዜ ዝፅንሕ እውን ኣይኮነን። ኣብ ውሽጢ ሓፂር ግዜ መኣዝን ናይዚ ኩናት እዚ ኣንፎቱ ክርኤና ምዃኑ ብትኽክል ንሙሉእ ህዝቢ ኤርትራ ክንሕብር ንደሊ። ኣብ ከምዚ ዝኣመሰለ ኩነታት ከምቲ ኣብ ተደጋጋሚ ክንብሎ ዝፅንሓና ሙሉእ ህዝቢ ኤርትራ ነዚ ኩናት እዚ ክኹንኖ ኣለዎ።
ብፍላይ ከዓ ሓይልታት ምክልኻል ኤርትራ ኣብዚ ኩናት እዚ ካብ ምእታው ክቁጠቡን እምቢታናቶም ከስምዑ ከም ዘለዎምን ብተደጋጋሚ ክንሕብር ፀኒሕና። ኩሉካ ደላይ ፍትሒ እዚ ከምዚ ዝኣመሰለ ድምፂ ብዓውታ ናብ ህዝብና ከነብፅሖን ናብ ሓይልታት ምክልኻል ኤርትራ እውን ከነብፅሖ ከም ዘለና ዘይሕለል ፃዕሪ ምክያድ የድልየና ከም ዘሎ ካባኹም ዝተኸወለ ኣይኮነን። ከምቲ ኣብ ገለገለ እዋን ክንሪኦ ፅንሕና እቲ ብወገን ጉጅለ ህግደፍ ክግበር ፅንሐ ምቅራብ ናይ ኩናት ናብ ዝለዓለ ጥርዙ ገፁ ይኸይድ ከም ዘሎ እዚ ኣፀቢቑ በሪህልና ከም ዘሎ ንሪኦ ኣለና። ኣኼባታት ክካየድ ፀንሐ ብፍላይ ምስቲ ዝሓለፈ ናይ 2ልተ ዓመትን ፈረቓን ዝፀንሐ ኣይከሰርናን መፍትሕ ተረከበኒ ንስኻኻ ተመሓድረና ንስኻኻ ተኣልየና ኣነ ሕጂ ናብ ዕብየት ገፅ ኸይ ስለ ዘለኹ ህዝቢ ኤርትራ ንስኻ ስለ ዘለኻዮ ስክፍታ የብለይን። ኣብ መንጎ ክልቲኡ ህዝብታት ናይ ኤርትራን ኢትዮጵያን ፍልልይ ኣሎ ኢሉ ዝሓስብ ሰብ ከዓ ኣብ ዓለም ዳርጋ ዘየለዩ ክብለና ፀኒሕ እዩ ክነግረና ፀኒሕ እዩ። ሕጂ ከዓ እቲ ጥሩምባ ናይ ኩናት ኣብ ዝጅመረሉ ዘሎ ግዜ ሓደ ሰፊሕ ወይ ምስጢራዊ ዝኾነ ኣኼባታት ክካየድ ከም ዝቀነየ ኣብ ኣስመራ ኣብ ሃገራዊ ድሕነትን ኣብ ምክልኻልን ከምኡ ናብ እምባትካላ ዝለዓሉ ሓለፍቲ ናይ ሓይልታት ምክልኻልን ዝለዓሉ ሓለፍቲ ናይ ሃገራዊ ድሕነትን ብሓባር ከካይድዎ ዝቀነዩ ኣኼባታት ወዲኦም እቲ ግፋ ነፍሲ ወከፍ ዓዲ ከካይድዎ ዝቀነዩ እውን እቲ ግፋ ናብ ዝለዓለ ደረጃታት በፂሑ ቁፅሪ ዘይብሉ መንእሰይን ተምሃራይን ተገፊፉ ናብ ሳዋ ወርድ ከም ዘለው ንሰምዖ ዘለና ጉዳይ እዩ። ከምኡ እውን እቲ ናይ ሓይልታት ምክልኻል ክገብርዎ ዝቀነዩ ተኽሊጥን ኣብቲ ምክልኻል ሓይልታት ከይተረፈ ዝጥርጠሩ ወይ ዘስግኡ ዝበሃሉ ሓለፍቲ ክእሰሩ ከም ዝቀነዩ ኣብ ዝሓለፈ ፕሮግራማትና ክንሕብር ፀኒሕና። ኣስማቶም ጠቂስና ኣሃዱታቶም ከይተረፈ እናጠቀስና ተኣሲሮም ዘለው ሓለፍቲ ናይ ሓይልታት ምክልኻል ኤርትራ እውን ሓደ ካብቲ ናይ ኩናት ምቅራብ ምዃኑ ክንገልፆ ዝፀንሐና ጉዳይ እዩ። ንሱ ጥራይ ዘይኮነ ኣብ ዝተፈላለየ ግንባራት ብወገን ምብራቅ ኣብ ማእከላይ ግንባርን ብወገን ምዕራብ ከባቢኦም ሓጀር ዘሎ ኩነታት እውን ካብ ግዜ ናብ ግዜ እቲ ኩነታት እናተቃየረ ከይድ ከም ዘሎ ንሙሉእ ህዝቢ ኤርትራ ክንሕብር ንደሊ። እዚ ናይ ኩናት ምቅራባት እዚ ከዓ ንኮሎኔል ኣብይ ንምሕጋዝ ምስቲ ኣብ ማእከል ትግራይ ዝነበረ ሰራዊት መብዛሕትኡ ምስ ህዝቢ ትግራይ ክውግን ከሎ ገለ ክፋል ናይቲ ሰራዊትን ናብ ኤርትራ ኣትኹም ዘሎ ክንከታተሎ ፀንሐና ጉዳይ እዩ። እዚ ናብ ኤርትራ ኣትዩ ዘሎ ሰራዊት እውን ምስ ሰራዊት ናይ ኤርትራ ብሓባር ብወገን ሰሜን ኣንፃር ወያነ ኩናት ንምኽፋት ምድላው ይገብር ከም ዘሎ ኣብዚ ቀረባ ግዜ እውን ከም ግምትና ጉጅለ ኢሳያስ ነዚ ኩናት እዚ ክፅምበሮ ምዃኑ ዘለና ሓበሬታ ወይ ዘለና ገምጋም ንህዝቢ ኤርትራ ክንነግር ንደሊ። ስለዚ ከምዚ ዝኣመሰለ ኩነታት ኣብ ከምዚ ዝኣመሰለ መድረኽ እቲ ኩናት ኣበይ ተካይዶ መዓስ ተካይዶ ምስ መን ኢኻ ኩናት ትገጥም ዘለካ እዚ ኩሉ እዚ ኣብ ግምት ከይኣተወ ዝመፀ ናይ ሃታሃታን ናይ ቆልዑትን ዝላ ኣበይ ከም ዝበፅሕ ክንሪኦ ምዃንና ኣብዚ ቀረባ ግዜ ክንገልፅ ንደሊ። ስለዚ እዚ ኩናት እዚ ብቐንዱ ከምዚ ክልቲኦም እዚኣቶም መራሕቲ ሓንፂፆሞ ዝፀንሑን ክኸድዎ ዝፀንሑን ስለ ዝኾነ ናይዞም ክልተ ሰባት ናይዞም ክልተ መራሕቲ እዚኣቶም ከዓ ናይ መወዳእታ ሕልፈቶም ዝኾነሉን ናይ መወዳእታ ኣርባዕተ ነጥቢ ዝግበረሉን ግዜ ቀሪቡ ምዃኑ ሙሉእ ህዝቢ ኤርትራ ክንግምቶ ንኽእል ጉዳይ እዩ። ስለዚ ንሕና ኤርትራውያን ከምዚ ክንገልፆ ዝፀንሕና ኣብ ዝተፈላለየ እዋን ካብዚ ኩናት ዝረብሕ ወገን ስለዘየለ ሙሉእ ህዝቢ ኤርትራ ነዚ ኩናት እዚ ክንኩንኖ ኣብ ዝተፈላለየ ሚድያታት ክንገልፆ እንተተኻኢሉ እውን ብሰላማዊ ሰልፊ ክንገልፅ ኣብ ዝተፈላለዩ ኣህጉራውያን ቤት ፅሕፈት ቀሪብና እውን ነዚ ኩናት እዚ ክንኩንን እቲ ግዜ ሕጂ ኣዝዩ ኣገዳሲ ምዃኑ በዛ ኣጋጣሚ እዚ ክሕብር ደሊ። ስለዚ ኣይንኽእሎን'ዶ ኢልክናና ኣብ ትውራይና ዝበሃል ጉዳይ ውራይ ገይሮም ኣለው፣ ጉዳይ ከፊቶም ኣለው። እዚ ጉዳይ እዚ ከዓ ተዓጢቆምሉ ዘለዎ ክልቲኦም እዮም። ክልቲኦም እዚኦም ከዓ ሓባራዊ ረብሓ ስለ ዘለዎም ሓባራዊ እስትራቴጂ ስለ ዘለዎም ጉዕዞኦም ሓደ ስለ ዝኾነ እንደገና ከዓ መወዳእታ ከዓ ጥፍኣቶም ብሓደ ከም ዝኸውን ምንም ጥርጥር የብልና። ምክንያቱ እቲ ናትና ናይ ህግደፍ ጉጅለ ሓላፊ ወይ መራሒ ኢሳያስ ኣፈወርቂ ዓቕሉ ስለዝፀበቦ ኣብ ከምዚ ዝኣመሰለ ኩነታት ኣብ ናይ ሰላም ኩነታት ኣብ ናይ ተስፋ ኩነታት ክነብር ስለ ዘይክእል
ከምዛ መሰለ ጽልግልግታ ግዜ ክፈጥር ናይ ግድን እዩ ምክንያቱ ከምቲ ሓደ ሓደ ዝበሃል እቲ ጸልማት ክዳን ገይሩ ብጸልማት ዝኸይድ ኣዝዩ ሰራቂ ወይ ኣዝዩ ብለይቲ ዝኸይድ ኣራዊት ዳኣንበር ሰብ ስለ ዘይኮነ እዚ ጉዕዞ እዚ ከዓ ጉዕዞ ናይ ኣራዊት ምዃኑ በዛ ኣጋጣሚ እዚ ክንገልጽ ንደሊ ስለዚ ኣይንኽእሎን'ዶ ኢልክናና እቲ ጉዳይና ዝበሃል ዘሎ ሙሉእ ህዝቢ ኤርትራ እቲ ኩሉ ዓመታት ዝተቐተልካዮ ዝተገረፍካዮ ዝተሰደድካዮ ናይ መወዳእታ መዕለቢ ክግበረሉ ናቶም ምርጫ ስለ ዝኾነ ናትና ናይ ህዝቢ ኤርትራ ምርጫ ኣይኮነን ምክንያቱ መክሰብና ካብ ሰላም ዝኣንበር ካብ ኩናት ኣይኮነን መክሰብና ካብ ፍቅሪ ዝኣንበር ካብ ፅልኢ ኣይኮነን እዚ ኩሉ ንልዕሊ 22 ዓመት ኣብ መንጎ ህዝቢ ኤርትራን ህዝቢ ትግራይን ፈጢሮም ዝፀንሑ ፅልኢ ወይ ዝኳና ናይ ፅልኢ ኳና ዝፈርሰሉ ግዜ ቀረባ ምዃኑ በዛ ኣጋጣሚ እዚ ንምሉእ ህዝቢ ኤርትራ ትንቢትና ክንገልፅ ንደሊ ትንቢት ወይ ባህጊ ወይ ሕልሚ ዘይኮነ እዚ ሓደ ካብቲ ጭቡጥ ኩነታት ኣብ ግምት ብምታው እንገልፆ ዘለና ጉዳይ እዩ ስለዚ እዚ ውራይ እዚ ኣብ መወዳእታ ብሓሙክሽቲ ናይ ክልቲኦም ክውዳእ ምዃኑ ዘለና ገምጋም ንምሉእ ህዝቢ ኤርትራ ክንገልፅ ንደሊ ህዝቢ ኤርትራ ኣብ ከምዝኣመሰለ ጉዳይ ክንገብሮ ዝግባኣና እንታይ ኣሎ ኢልና ክንሓስብ ንሓትሕትና ክንፋቐር ሕጂ ከዓ ካልኣይ ግዜ ጠላዕ ከይንብላዕ ክንጥንቀቕ ከም ዘለናን ነዚ ዝመፁ ዘሎ ናይ ለውጢ ግዜ ክንዳለወሉ ከም ዘለናን በዚ ኣጋጣሚ እዚ ንሙሉእ ህዝቢ ኤርትራ መልእክትና ከነመሓላለፍ ንደሊ ከምኡ እውን ሙሉእ ህዝቢ ትግራይ ነዚ ሕጂ ኣብ ርእስኻ ተኣውጅ ዘሎ ኣዕናዊ ኩናት ብዝለዓለ ደረጃ ከምትምክቶ እምነትና ዝለዓለ ምዃኑ ክንገልፅ ንደሊ ህዝቢ ኤርትራ ንሕና እውን ኣብ ጎኒ ህዝቢ ትግራይ ደው ኢልና ንወራር ናይ ክልቲኦም እዚኦም ክንቃወሞም ክንምክቶም ከም ዘለና በዛ ኣጋጣሚ እዚ ፃውዒትና ከም ኣለና ሃሌና ቲቪ ክነቕርብ ንደሊ ምክንያቱ ኩናት ንፈልጦ ስለ ዝኾና ኩናት ብማዕዶ ዘይኮነ ብወረ ዘይኮነ ወይ ኣብ ሬድዮ ኣብ ቴሌቭዥን ዘይኮነ ኩናት ብኣካል ብግብሪ ዝነበርናሉ ስለ ዝኾነ ኩናት ክሳብ ክንደይ ሓደገኛ ምዃኑ ኣፀቢቕና ስለ ንፈልጦ እዚ ሕጂ ተወሊዑ ዘሎ ኩናት ነቶም ዘይፈልጥዎ ከም በዓል ኮሎኔል ኣብዪ ምናልባት ቀሊል ክመስል ይኽእል እዩ ከምዚ ኣቀራርፋ ናይ ኣራንሺ ወይ ኣቀራርፋ ናይ ባናና ቅርፍቅርፋ ኣቢልካ ትበልዖ ከምኡ መሲሉ ክረኣዮም ይኽእል እዩ ኩናት ግን ሓደገኛ ሳዕብን ዘለዎ ብቐሊሉ ዘይውዳእ በሰልኡን ብቐሊል ዘይሓዊ ስለ ዝኾነ ካብ ኩናት ዝረብሕ ህዝቢ የለን ስለዚ ኣይንኽእሎን'ዶ ኢልክናና ኣብቲ ውራይና እስኪ ከበሮን መሰንቆን ክራርን ጌርኩም እስኪ ከም ኢልኩም ሓንሰብ ኣስምዑና ኣይንኽእሎን'ዶ ኢልክናና ኣብቲ ውራይና ዝበሃል ኣሎ ስለዚ ክልቲኦም ከዓ እዚኦም ሕጂ ሓዲኦም ከበሮ ሃርም ኣሎ ሓዲኦም ከዓ ስዕስዕ ኣሎ ክልቲኦም ከዓ እዚኣቶም ሕጂ ናይ መወዳእታ ናይ ዕንወትን ናይ ውጥቀትን ግዜኦም ቀሪቡ ምዃኑ በዛ ኣጋጣሚ እዚ ብዓውታ ወይ ብደስታ ክንገልፅ ንደሊ ኣብ ካልእ ተመሳሳሊ ቪድዮ ክንራኸብ ኢና ክሳብ ሽዑ ካብዘ ዘለናዮ ሰላም